ሰላም ሰላም ኣሕዋት ከመይ ኣለኹም? ማርከስ ናይ ሎም ሓንቲ መደበይ ሒዘ መፅእ ዘለኹ። ኣጋጣሚ ሓደ ዝፈልጦ ሰብ ብሓደ ኣዝዩ ሓደገኛ ዝኾነ ሕማም ማለት እዩ ስለ ዝዓረፈ ኣብኡ ምርኩስ ገይረ ሎም ሓንቲ መፅእኩም ዘለኹ። ምስ ኣተኣሳሲረ ድማ ቁርብተይ ትምህርቲ ብዛዕባ እቲ ሕማም ዝምልከት ትምህርቲ ክህበኩም መፅእ ዘለኹ። ሎም ሓንቲ ክቡራት ኣሕዋት ማርከስ እዚ ሓውና እዚ ሕማቅ ነገር ዘጋጠሞ ካብዛ ዓለም ብሞት ተፈልዩና ዘሎ ሓውና መንግስተ ሰማይ ዋርሶ ከምዚ ዝበልኩኹም። እቲ ሕማም ማለት ቅድሚኡ ቅድሚ ምማትኡ ዝኾነ ምልክት ሂቦ ነይሩ እዩ። እቲ ምልክታት ድማ ብዙሕ ሰብ ተዛሪብዎ እዚ ከምዚ ዓይነት ምልክት እዩ ምስ ኣብ ዶክተር ከድካ ወይ ድማ ኣብ ሓኪም ከድካ ክትረአየ ኣለካ ተባሂሉ ብዙሕ ነገር ተዛሪብናየ ኢና። ዋላ ካልእ ሰባት ዝፈልጥዩን ተዛሪቦም ወግን እትወዲ ኣይሰምዐን ከላግደኩና እንታይ ሞ ይገብሩ ኮይኖም እዮም ዘም ዓዲ እንዳበለ ማለት እዩ። ክሳዕ እዚ ሕጂ ፀኒሑ ኣብዚ ቀረባ እዋን ግን ሃንደበት ማለት እዩ ነቲ ቀንዛ ወይ ድማ ነቲ ዝነበሮ ምልክታት ተሸለል ኢሉ ብምርኣይ ክሳዕ ሕጂ ፀኒሑ ሃንደበት እ ኣብ ገዙ ዓሪፉ ፀኒሑ። ብዝኾነ ዝግበር ነገር የለን። መንግስተ ሰማይ ዋርሶ ሕጂ ኣብ ጥፉ ኣይትዛርብ ክፉ እዩ። ግን ክቡራት ኣሕዋት ንሕና ኤርትራውያን ክንገብሮ ዘለና ነገር ካብ ማለት ልዕሊ ነብስና ዝኾነ ነገር የብናን። ቀዳማይ ነገር ነብስናን ጥዕናናን ጥዕና ናይ ስድራናን እዩ ዘድልየና። ኣብ ትሕቲ እግዚኣብሔር ኣምላኽ ድማ ንሕና ክንቆፅፀሮ ንኽእል ብዙሕ ነገር ኣሎ። ነብስናስ ፅቡቅ ጌርና ማለት ጥዕና ረኪብና ከም ንኸይድ ዝተፈላለዩ ዓይነት ሕማማት ብሰንኪ ሸለልትነት ክንፍውሶም ቀልጢፍና ወይ ድማ ክንከላኸሎም ንኽእልና። ስለዚ ነፍስና ምፍላጥ ወይ ድማ ዝኾነ ምልክታት ኣብ ኣካላትና ምስዝረአየና ቀልጢፍና ሕክምና ምኻድ ኣይነብል። እቲ ብናይ ሕክምና ዝውሃብ ምኽሪ ወይ ድማ እቲ ክንክን ወይ ድማ እቲ ፍወሳ ኣይነዓቆ ኣባህላ ማለት እዩ። ሕጂ ኩሉ ግዜ እዚ ሓውና ብወቕዒ ልቢ እዩ መይቱ። ወቕዒ ልቢ ማለት ናይ ሓደ ዓይነት ሕማም ልቢ ኮይኑ ብብዙሕ ነገራት ዝመፅኡ ሓደ ቀዳማይ ነገር እታ ሓውና ንድዒ ውርሻ ነይርዎ ኣይነበሮን ዝፈልጦ ነገር የብለይን። ግን ካብቲ ዝገብሩ ነበረ ሕማቅ ባህርታት ግን ሽጋራ የትክህ ነይሩ። ካልኣይ ነገር መግቢታት ንሱ ዝበልዖ ነበረ ወይን ብጣዕሚ ፅቡቅ መግቢ ኣይነበረን። ደስ ዝበሎ እዩ ዝበልዕ ነይሩ። ዋላ ምስቲ ዝስምዖ ነበረ ነገራት ተኣሳሲርካ ካልእ ጥዕይ ዝበለ ምግብታት ዝኾነ ሰብ ዝፈልጦ ማለት እዩ ኣሕምልቲ ዓሳ ፍረታት እዚ ፅቡቅ መግቢ ከምዝኾነ ፈለጥ እዩ። ግን ንሱ ኣይግደሰሉ ነይሩ። እዚ ብዝኾነ ዝሓውና ኣብ ጥዑን ሸለል ኢሎ ብምርኣይ ኣብ ከምዚ ሓደጋ ወዲቑ ደጊመ መንግስተ ሰማይ ዋርሶ ክብሎ ዝኽእል ማርከስ ክቡራት ኣሕዋት ንሕና ክንገዝእ ከለና ኣብ ድኳን ከና ክንገዝእ ከለና ኩሉ ግዜ እቲ ዘድልየና እምበር እቲ ዘየድልየና ይንግዛእ ወይ ድማ ንሕና ንውህጎ ዘይኮነ ወይ ጥዑም ጥዑም ጥዑምና ኢልና ዘይኮና ንገዝእ እቲ ንኣካላትና ዘድልያ ወይ ድማ ንዓና ጥዕና ክህበና ዝኽብል ንምግቢ ንሱ ንግዛእ። ምሕፅር ዝበለ ድማ ካብ እዚ ካርቦሃይድሬት ወይ ድማ እዚ ፕሮቲን ወይ ድማ እዚ ካልእ ማዕድን ኣሎ ወይና ከነማርፅ ካብ ክስታይ ንገብር ማለት እዩ ከይከብደና። ምናልባት ቁርብተይ እዞም ፀዓዱ ዳሓን እዮም ንፍዓት እዮም ኣብቲ ዝሸጥዎ ምልክታት ኣሎ። ናይ ፅቡቅ ምግቢ ናይ ሕማቅ ምግቢ ዘርኢ ምልክታት ኣሎ። እዚ ከም ትሪእዎ ዘለኹም ኣብዚ ንህለና ኣብዛ ምልክት ኣብዛ ናይ ዓደስ ከም ትሪእዋ ዘለኹም ኣብዚኣ በዛ ዓዲ ኒከል ሆል እዮም ዝብልዋ። ሕጂ እዛ ምልክት እዚኣ እንታይ ማለት እዩ እዛ ኒከል ሆል ማርክ ምልክት እዚኣ እዚ ፅቡቅ እዩ ይብለና ኣሎ ማለት እዩ። ሕጂ ካብ ዝኾነ ካብቲ ሕማማት ብመግቢ ዝመፅእ ሕማማት ስብሒ ዘለዎ መግቢ ድዋላ ካልእ ዝኾነ ነገራት ካብ ምስ መግቢ ተኣሳሲሩ ንዝመፅእ ሕማማት ክከላኽለና ወይ ድማ ውሑድ መጠን ናይ ዝኾነ ናይቲ ሓደገኛ ዝኾነ ባእታታት ዘለዎ ነገራት ከም ዝኾነ ምልክት እዚ ኣላኽና እዛ ኒከል ሆል ኣብዛ ዓደስ ንሪኢ ኣለና። ከምኡ ኣብዛ ዓሳ እዚ ንሪኢ ኣለና እዚኣ ንህለትና ረይዎ ከምኡውን ኣብዚ ይብለና ኣብዚ ናይ ርጎ ኣብ ብዙሕ ነገራት ኣሎ ኣብ ኩሉ ይገብርዋ እዚ እዚ እንታይ ምልክት እዩ ፅቡቅ እዩ ንጥዕናናስ ፅቡቅ ዝኾነ መግቢ እዚ ንምባል እዩ። ስለዚ ነዚ መሪፅና ንግዛእ። ካል ነገር ከዓ ኣብ ቀንጢ መንጢ ካብ ንውዕል ሰኢልካ በለካ ወከዓካ ማለት እዩ ጭብጢ ዘይብሉ ዘረባታት ካብ ከምኡ ንውዕል ቀዳምነት ነገር ቀዳምነት ነፍስና ንሕና ኣእምሮና ስድራና ብፍልጠት ነደልድሎ ሽዑ ኩሉ ከማ ነቲ ዝመፅ ወረ ክንመምዮ ወይ ድማ
ክነፍርዮ ኣለና ንሱ ኢልና ኣይንምላእ እዮ ርእስና እቲንዓና ዝጠቕመና ነገር ንምላእ እዮ ሞ ድሓር ጥቐንቲ ምእንቲ ከመስሓቂ ክስሕቕ ተኽእልካ ማለት እዩ ክትዘነጋዕ ተኽእልካ ግን ንዕኡ ግዜ ሂብና ልዕሊ እቲ ንዓና ኣገዳሲ ዝኾነ ኣብ ሂወትና ናብ ጥዕናናን ማለት ዓይነ ስራዕዮ ማለት እዩ። ስለዚ ሕጂ ናብታ ንእሽቶ ትምህርታዊት ዝኾነት ቪድዮ ከሕልፈኩም እየ ንሳ ብዛዕባ ናይ ወቕዕ ልቢኣ ክትከውን ተኸታተልዋ ፅቡቅ ጌርኩም ኣሕዋተይ ኩላትኩም ክጠቕመና እያ ሸለል ላይ ንበሎ ማለት እዩ። ከምዚ ነዚ ሓውና ድማ ደጊመ መንግስተ ሰማይ የዋርሶ ካብ ከምዚ ክንድሕል እንተኮይና ድማ እቲ ኣካላትና ዝህበና ሲግናልስ ወይ ድማ ምልክታት እቲ ሲምፕቶም ቀልጢፍና ተረዲእና ናብ ሕክምና ክንከይድ ኣለና። ስለዚ ናብታ ቪድዮና ናብታ ናይ ትምህርቲ ቪድዮና ንስገር ኣሕዋት ሰሰና እዩ ብሩክ ምክትታል ይግበረልና። ከምቲ ዝበልኩም ሕጂ ናብቲ ጠንቅታት ወቕዕ ልቢ ክንኣትዩ ኢና። ኣብዚ 6 ጠንቅታት ንሎም በዓንተ ኣምፅ ኣለኹ ጠና ገደስቲ ገደስቲ ዝበልክዎን የምፅ ብዙሕ ጠንቅታት ክህሉ ይኽእል እዩ ግን በዚኣትን ክንዘራረብ ኢና ሎም በዓንቲ። እቲ ጠንቂ ቀዳማይ ተወርሰሎ ወይ ድማ ውርሻ እዚ ካብ ቤተሰብካ ካብ ኣቦካ ኣደኻ ወይ ድማ ካብ ካልእ ኣዝማድካ ትወርሶ ሕማም ክኸውን ይኽእል እዩ። ሕማም ዘይኮነካ እቲ ቀንዲ እንታይ እቲ ጠንቂ ናይዚ ማለት እዩ እቶም ናትከዓ ቤተሰብ ወይ ድማ ኣደኻ ኣቦካ ዝበልናዮም ንሳቶም ኣብቲ ሻምቆታት ደሞም ናይ ስብሒ ብብዝሒ ምምዕባል እቲ ስብሒ ድማ ነቲ ደም ከም ብግቡእ ፍሎው ከም ዝገብር ወይ ድማ ከምዘይውሕዝ ከም ዝገብር ዝገብር ዓይነት ክስታይ እንተልይዎም ናቶም ውርሻ እንተልይዎም ማለት እዩ። እዚ ናባኻ ክሰጋገር ይኽእል እሞ ንስኻ ድማ ከምኡ ዓይነት ባህሪ ዘለዎ ናይ እቲ ሻምብቆታት ደምካ ማለት እዩ ኣብ ኣካላትካ ስብሒ እቲ ዘየድሊ ስብሒ እቲ ኤችዲኤል ዝበሃል ስብሒ ንሱ ከም ተፍሪ ትኸውን ማለት እዩ። እዚ ካብ ምንታይ ዝመፅ ካብ ውርሻ። እዚ ክልተ ዓይነት ስብሒ ዘለና እቲ ሓደ ፅቡቅ ስብሒ ዝበሃል ኤችዲኤል እቲ ሕማቅ ስብሒ ዝበሃል ድማ ኤልዲኤል እዩ ዝበሃል። ስለዚ እቲ ኤልዲኤል ዝበሃል ብብዙሕ እንተልዩ እኳ እዩ ንኣካላትና ፅቡቅ ዘይኮነ። ስለዚ እዚ ከምዚ ዓይነት ክስታይ እንተልይዎም ቶምናትካ ቤተሰብ ወይ ድማ ስድራኻ ነዚ ንክትወርሶ ብዙሕ ተኽእሎታት ኣሎ። ልዑል ስብሒ ደም እዚ ከም ዝበልና ልክዕ እዩ ኣብ ደምካ ደም ናቱ ስብሒ ኣለዎ ኣገዳሲ እዩ። እቲ ኤችዲኤል ዝበሃል ስብሒ ፍላይ ንደምና ኣገዳሲ እዩ። እቲ ካልእ ግን ኤልዲኤል ዝበሃል ስብሒ ሕማቅ ስለ ዝኾነ ክውሕድ ክቕንስ ኣለዎ ብትሑት መጠን ክህልዎና ኣለዎ ግን ክበዝሕ የብሉን። ሕጂ እዚ ብብዝሒ ንሱ እንተልዩ እኳ ማለት እዩ ና ከምዚ ወቕዕ ልቢ ከሰጋግረና ወይ ድማ ከኸትለልና ይኽእል። ልዑል ፀቕጢ ደም ፀቕጢ ደምና ናትና ልዑል እንተኮይኑ ልዕሊ እቲ ንቡር እንተኮይኑ ፀቕጢ ደም እዚ እውን ናብኡ ናብ ወቕዕ ልቢ ከኸትለልና ይኽእል። እዘይ ምንቅስቃስ ኣብ ገዛ ኮፍ ኢልካ ቴሌቭዥን ምርኣይ ወይ ድማ ሞባይል ምጥቃም ካልእ ነገር ይኹን ንዓኻ ከድክመካ ዘይኽእል ስራሕ ዘይትሰርሕ እንተኮይንካ ወይ ድማ ዘይተንቀሳቀስ እተኮይንካ እዚ እውን ሓደ ካብቶም ጠንቅታት ናብ ወቕዕ ልቢ ከኸትሉና ዝኽእሉ ነገራት እዩ። ሽኮርያ እዚ ሽኮርያ ድማ ብዙሕ ዓይነት ሽኮርያታት ኣለዉ። ሽኮርያ ድማ ብግቡእ እንተዘይተኸታትልናዮ ብግቡእ እቲ መድሃዲ እንተዘይወሲድናዮ ወይ ድማ ከምቲ ሓኪምና ዝበለናን ዘይገይሩና ሸለል እንተልናዮ ማለት እዩ ናብዚ ሕማም እዚ ናብዚ ወቕዕ ልቢ ዝበሃል ሕማም ናይ ዘኸትለልና ዘሎ ተኽእሎታት ይዓቢ። ምጥካኽ ሽጋራ ሽጋራ ከም ንፈልጦ ምስ ብዙሕ ሕማማት ዘተኣሳስርዋ። ስለዚ ምጥካኽ ሽጋራ ኣዝዩ ሓደገኛ ከም ዝኾነ ንኣካላትና ንብዙሕ ነገር ሎም ዓንቲ ጋጣሚ ብዛዕባ ልቢ ስለ ንምሃር ዘለና እምበር ንልብና ጥራሕ ዘይኮነ ንብዙሕ ኦርጋንስ ወይ ድማ ክፍልታት ኣካላትና ናይ ውሽጢ ኣካላትና ሓሳይ ከም ዝኾነ ኣሚና ማለት እዩ። ነዚ ምጥካኽ ሽጋራ ክነቋርፀና ሕጂ እዚ ጠንቂ ናይቶም ወቕዕ ልቢ ይብለና ኣሎ እዞም 6 ነገራት ኣብዚ ንሎም ንሪኦም። እዚኣቶም እንታይኦም እቶም ጠንቅታት ወቕዕ ልቢ እዮም ተወርሶ ልዑል ስብሒ ደም ልዑል ፀቕጢ ደም ዘይምንቅስቃስ ሽኮርያ ምጥካኽ ሽጋራ እዚኣቶም ፈሊጥና ዮም ኣለና። ሕጂ ነዚኦም ፈሊጥና ነዞም ነገራት እዚኣቶም ከነወግዶም ክንፍትን ኣለና ንምንታይ ካብዚ ዓይነት ሕማም እዚ ክንናገፍ ማለት እዩ። ኣብዚ ኸ እንታይ ንርኢ ኣለና ምልክታት ይብለና ኣሎ እዚ እታ ቐንዲ ኣርእስትና እዚኣ እያ። እዞም ምልክታት እዚኣቶም ሸለል ክንብሎም ይብልና ኣብ ትሕቲ እግዚኣብሄር ኣምላኽ ንሕና ድማ
ናትና ምቁፅፃር ወይ ድማ ናትና ምስትብሃል ኣብ ልዕሊ ነብስና ክህልወና ኣገዳሲ እዩ። እግዚኣብሔር ኣምላኽ ንዓና ነብሲ ሂቡና ኣካላትና ሂቡና ኣሎ፣ ግን ንሕና ክንቋፀፀራ ንሕና ከነብላ ከዓኒ ሓይልን ስልጣንን ሂቡና ኣብታ ልዕሊ ትንፋስና ኣብታ ልዕሊ ኣካላትና ማለት እዩ። እምበር ከምዚ ምልክታት ናርእኻ ኣምላኽ ክፈውሰኒ ኣምላኽ ከምዚ ዝክብለኒ እዩ እንዳበልና ሰው ኣይንበል። ስለዚ ኣብዚ ምዕቡል ዓዲ ዘለና ብፍላይ ቀልጢፍና ፍወሳ ክንረክብ ስለ ንኽእል ነዞም ጠንቅታት እዚኣቶም ኣድህቦ ጌርና ክንሰርሓሎም ወይ ድማ እቲ ዝግባእ መድሃኒት ወይ ድማ ፍወሳ ክንረክበሎም ክንፍትን ኣለና። እቲ ቀዳማይ ቃንዛ ኣፍ ልቢ እዩ። ኣብ ኣፍ ልብና ቃንዛ ዝስማዓና። ካልኣይ ናብ ኣእዳውና መንኩብና ክሳድና መንከስና ዝዝርጋሕ ቃንዛ፣ እዚ ኣብ ኣፍ ልቢ ዝጀመረ ናብ ኩሉ መንከስና ክሳድና ኣብዚ እንግድዓና መንኩብና ይዝርጋሕ ማለት እዩ እቲ ቃንዛ። ካልእ ከንታይ ስምዕታ ወይ ድማ ፊሊንግስ ይስማዓና? ምርባሽ፣ ሕማቅ ስምዕታ፣ ድኻም። እዚ ድማ ቀንእቲ ናቱ ምልክታት ናይ ወቕዒ ልቢ እዩ። ሕፅረት ትንፋስ ድማ ምስኡ። ስለዚ እዞም ምልክታት እዚኣቶም ርኢና ቀልጢፍና ናብ ሕክምና ዝተወካ ክንገብር ወይ ድማ ክንሓትት ኣለና። ሸለል ባህልቲ ኣይንኹን ኣብ ከምዚ ነገራት ናብ ካልእ ዝኸፍአ ነገር ከየብፅሓና። ማዕረ ሞት እዩ ዘብፅሕ እዚ ሕማም እዚ ዝወቕዖ ልቢ ዝበሃል። ስለዚ ሸለል ኣይንበሎም። ዋላ ካልእ ኦርጋናት እውን እንተደንጉና ቀልጢፍና ሕክምና እንተዘይረኪብና እንተዘይመጥቃ እቶም ካልእ ናትካ ክፍለ ኣካላትካ እውን ልብኻ ብግቡእ ስለ ዘይትሰርሕ ዘላ ክትንከፉ ወይ ድማ ክህሰ ይኽእሉ እዮም። ስለዚ ነዚ ነድህበሉ ነዚ ጠንቅታት እዚ ነዚ ምልክታት እዚ ሕራይ እዚ ካብ ኮነ ወቕዕ ልቢ ብኸመይ ክንከላኸሎ ክንፍትን ኣለና። ሓደ እቲ ውርሻ ዝበልናዮ ዋላ ውርሻ ይምፅእካ ዳ እምበር ዋላ ተወርሶ ይሃለካ እምበር ግድን ናይ ኮንካን በቲ ወቕዕ ልቢ ክትሓምም ክትከላኸሎ ትኽእልካ ንፉዕ ተኮይንካ ወይ ድማ ተጠንቂቃ ትኸይ ትኮንካ ከም ሰብካ ክትነብር ትኽእልካ። ግን ኣለው ኣብ ሂወትና ኣገደስቲ ዘይኮኑ ነገራት ክነውግዶም ንኽእል ኣለው ነገራት ይኹኑ ወይ ድማ መግብታት እዚኣቶም ሲ ብዙሕ ወላ ሓንቲ ከምዚ ደስ ኢሉና ጥራሕና ንበልዖ እምበር ንኣካላትና ኣገደስቲ ዘይኮኑ። ስለዚ ብዙሕ ነገራት ቀለልቲ ነገራት ኣለው ክንገብሮም ንኽእል ነዚ ሕማም እዚ ንምውጋድ። ቀዳማይ ስሩዕ ምንቅስቃስ። እዚ ኖርማል እዩ ምንቅስቃስ ናብ ካልእ ነገር ከማ ንንቀሳቀስ፣ ግን ንጥዕናና ኢልና ንመዓልቲ እንተው ሓደ 30 ደቂቃ ክንንቀሳቀስ ኣለና። እታ እናትና ልብና ትርግታ ልብና ማለት እዩ ክልህልህ ኣለና። ስለዚ ምንቅስቃስ ኣገዳሲ እዩ። ብእምወጥ እመጠን ነቲ እናትና ብለድ ፍሎ ወይ ድማ ትዋሕዚ ደም ኣብ ኣካላትና ስለ ዝዓርግ ወይ ድማ ዝውስኽ ፅቡቅ ንኣካላትና ድማ ነቲ ናትና ማስክልስ ወይ ድማ ዝተፈላለዩ ክፋላት ናይ ኣካላትና ዝድለ ኦክሲጅን ወይ ድማ እቲ ዝድለ እናቱ ኑትሪንትስ ወይ ድማ ማእዛታት ከብፅሓሉ ይኽእል እዩ። ስለዚ ምንቅስቃስ ኣገዳሲ እዩ። ክልተ ሽጋራ ምትካኽ ኣቋርፅ። ሽጋራ ከም ዝበልናይ ዓንቶ ምስ ብዙሓት ሕማማት ስለዚ ተኣሳሰር ነዚ ጠቕላላ ክነቋርፆ ክንፍትን ኣለና። ነቶም ንፈልጦም ሰባት ድማ ከቋርፆ ከም ዘለዎም እዚ ከምዚ ዓይነታት ሕማማት ከም ዘምፅእ እውን ምሕባር ኣገዳሲ እዩ። ሳለሳይ ፍረታት ዓሳ ኣሕምልቲ ምምጋብ። እዚ ድማ ብውሕድ መጠን ዋላ ዳ ይኹን እምበር ኣብ መዓልታዊ ምግብና ክንምገብ ከሎና ነዞም ነገራት እዚኣቶም ሓዊስና ክንበልዖም ወይ ድማ ክንምገቦም ኣለና። ስብሒ ዘሎ ምግቢ ምቕናስ። እዞም ስብሒ ዘሎ ምግቢ ዝበሃሉ ንሕና ብጣዕሚ ኢና ንፈትዎም፣ ክንቅንሶም ንደሊ ኢና፣ ግን ደስ እዮም ዝብሉና ክንበልዖም፣ ኣገደስቲ ከዓ ኣይኮኑን ኣካላትና። ስለዚ ነዚኣቶም ንቕንሶም። እዚ እንታይ እዩ ከምቲ ዓንቶበት ዝረኣኩም እቲ ምልክት ዘይብሉ ነገራት ካብዚ ዓዲ ከም ውስጥ ገለ ማለት እዩ ኣሎ። ሕማቅ ዘይቲ እውን ኣሎ። ስጋ እንቋሖ ብብዝሒ ምምጋብ እውን ኣገዳሲ ኣይኮነን። ብብዝሒ ኮሌስትሮል ወይ ድማ ፋት ኣለዎ እንቋሖ። ስለዚ ክንቅንሶ ኣለና። ፀቕጢ ወይ ጭንቀት ምጉዳል። ፀቕጢ ጭንቀት ኩሉ ሰብ ናፃ ኣይኮነን ካብ ፀቕጢ ካብ ጭንቀት፣ ግን ብዝተፈላለዩ ሜላታት ጌርና ነዚ ከነጉድሎ ክንፍትን ኣለና። ስለዚ ክቡራት ኣሕዋተይ ነዚ ጠንቅታት ወይ ድማ ምልክታት ክንገብሮ ዘለና ብግቡእ ንግበሮ፣ ምክንያቱ ጥዕናና ኣገዳሲ ስለ ዝኾነ። ጥዕናና እንተሃልዩ ኩሉ ነገር ስሉ ሰሰናዩ ኣብ ሰላም በሰላም የራኽበና ኣብ ዝመፅእ ቪድዮ